ድሕሪ እዛ ካሜራ ዘሎ ሰብ እንታይ ዓይነት ፈተነታት ኣጋጥሞ ኣሎ ኣነ ኣይፈልጥን እየ። ግን ሓወይ፣ ግን ሓፍተይ፣ ዝኾነ መፍትሒ ደሊኺ ኣለኺ። ነቲ መፍትሒ ክሳብ ዝደለኺ ድማ ኣቃሊልዮ ዘይኮንኩ ነቲ ሽግራትኪ ብዛዕባ መፍትሒኡ ክትሓስቢ እንተ ደኣ ክኢልኪ ኢኺ መፍትሒ ከተምጽኢ ትኽእሊ። ኣቃሊልዮ ኣይኮንኩን፣ ግን ሓደራ። እታ መፍትሒ ግን ኩላትና ደሊናያ ኣለና። ክሳብ ዝኾነ ድማ ትኹረትና ኣብ ሽግራትና ምግባር ገዲፍና ኣብቶም ክንቆጻጸሮም እንኽእል ነገራት ትኹረት ምግባር ናብ መፍትሒ እዩ ክንጓየዝ ዘለና። እቶም ክንቆጻጸሮም ዘይንኽእል ነገራት ንጎኒ ንግደፎም እሞ እቶም ክንቆጻጸሮም ንኽእል ነገራት ግን ከነስተኻኽል ክንክእል ኣለና። ኣብ ሕጂ ሰዓት ጸሎትና ከነስተኻኽል፣ ብዝግባእ ውዕሎና ከነስተኻኽል፣ ነቶም ሽግራት እቲኦም መፍትሒ ዝኾኑ ነገራት ሃሰውሰው ክንብል ንኽእል ኢና። ኩሉ ግዜ ዝደለየ ድማ ረክብ እዩ። ንምንታይ እንተ ደኣ ኢልና፣ እንተ ደኣ ደሊኻ ኩሉ ግዜ እዩ መፍትሒ ደሎ። ፈጣሪ ኸኣ እንታይ ይሰኣኖ? ግን ካብቲ ብሽግራትና ምሕሳብ፣ ብእኦም ጥራይ ትኹረት ኣብኡ ጥራይ ምግባር ገዲፍና ግን እንተ ደኣ ትኹረትና ናብ መፍትሒ ክንገብር ክኢልና፣ ኩሉ ግዜ እውን ፈጣሪ እንዳገለጸልካ እንዳብርሃልካ እዩ ድኸይድ። ግን ትኹረትካ ካብቲ ደጨንቐካን ደሸግረካን ደሎ ነገር ኣውጽእ ኣቢልካ ብኸመይ ሕራይ ክቕይሮ ዝኽእል ኢልካ መፍትሒ እንተ ደኣ ክትሓስብ ክኢልካ እዩ።